ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና። ንሎሚ ቀዳም 8 ግንቦት ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ንፍልም ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ፈለማ ቀነጥታቱ። ኣብ መወሸቢ ማእከላት ብዝተገብረ ናይ ላቦራቶሪ ምርመራታት ሸሞንተ ዜጋታት ብኮሮና ቫይረስ ምልካፎም ተረጋጊጹ። ሚኒስትሪ ጥዕና ንጥፈታት ኮም ዝሰረቱ ከባብያዊ ጽሬት ገምጊሙ። ንጥፈታት ምርባሕ ደርሁ ኣብ ዶባ ቀይሕ ባሕሪ ዘተባብዕ ውጽኢት ይርከቦ ከም ዘሎ ተሓቢሩ። ብቻይናዊ ኩባንያ መፍረ መድሃኒት ሲኖፋርም ዝማዕበለ ክታበት ጸረ ኮሮና ቫይረስ ኣብ ኣገልግሎት ክውዕል ፍቓድ ረኺቡ። ኣብ መንጎ ፍልስጤማውያንን ሰልፈኛታትን ኣባላት ጸጥታ እስራኤልን ዝተወልዐ ግጭት ብዝሰፍሐ መልክዑ ቀጺሉ። ኣብ ኣፍጋኒስታን ኣብ ዝሓለፈ 5 ዓመታት ብደብዳብ ነፈርቲ ልዕሊ 1600 ቆልዑ ከም እተቐትሉ ተገሊጹ። ሓበሬታ ካብ ሚኒስትሪ ጥዕና። ትማሊ 7 ግንቦት ኣብ መወሸቢ ማእከላት ዞባታት ማእከልን ጋሽ ባርካን ብዝተገብረ ናይ ላቦራቶሪ ምርመራታት ሸሞንተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ ኣርባዕተ ኣብ ዞባ ማእከል ኣስመራ፣ ኣርባዕተ ድማ ኣብ ዞባ ጋሽ ባርካ፣ ማለት ሓደ ኣብ ዓሊ ግድር፣ ሓደ ኣብ ኣዲባራ፣ ሓደ ኣብ ኦም ሓጀር፣ ሓደ ድማ ኣብ ባረንቱ ኣብ ዝርከብ መወሸቢ ማእከላት ተዓቒቦም ዝጸንሑ እዮም። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ትማሊ 3742 በጺሑ ኣሎ። 3602 ካብዚኦም ሓውዮም ዝተፋነው፣ 12 ብሞት ዝተፈልዩ፣ 128 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና 7 ግንቦት 2021። ሚኒስትሪ ጥዕና ንጥፈታት ኮም ዝሰረቱ ከባብያዊ ጽሬት ንምግምጋም ዝዓለመ ዓውደ ዘተ ወዲቡ። ጋዜጠኛ ሳሙኤል ሃብተ ሚካኤል ብመልክዕ ጸብጻብ ንዘዳለዎ ትሕዝቶ ዮናስ ኣብርሃም ከቕርቦ እዩ። ኣብ ትግባረ ኮም ዝሰረቱ ከባብያዊ ጽሬትን ምውጋድ ጎዳእቲ ልምድታትን ዘተኮረ፣ ሚኒስተራት፣ ኣመሓደርቲ ዞባታት፣ ሓለፍቲ ሃገራውያን ማሕበራትን ወከልቲ ሚኒስትሪ ጥዕና ዞባታትን ዝተሳተፍዎ ዓውደ ዘተ ኣካይዱ። ኣብቲ ብ6ን 7ን ግንቦት ኣብ ኣዳራሽ ሃኮሰ ዝተኻየደ ዓውደ ዘተ፣ ሚኒስተር ጥዕና ኣሚና ኑር ሑሴን ኣብ ዘስምዐቶ መኽፈቲ ቃል፣ ጽሬት ኣከባቢ ንምውሓስ፣ ናጻ ካብ ኣብ ግዳም ቀልቀል ምውጻእ ዝኾነ ከባቢ ንምርግጋጽ ይስርሓሉ ምህላዉ ጠቒሳ፣ ካብ 2009 ኣትሒዙ ምስ ዓለማዊ መደባት ብምውሃድ ብዝተወደበ ኣገባብ ኣብ ኩለን ዞባታት ክትግበር ምጽንሑ ኣፍሊጣ። ንተግባራውነት ኣብ 2018 ብደረጃ ሃገር ዝወጸ ኣዋጅ ከባብያዊ ጽሬት ክስርሓሉ ከም ዝጸንሐን ዘሎን ዝገለጸት ሚኒስተር ኣሚና፣ ከም ውጽኢቱ ኣብ ዝሰፍሐ ክፋል ሃገርና 60 ሚእታዊት መደብ ምስራሕ ዓይኒ ምድሪ ከም ዝተሳለጠ ሓቢራ። ጎኒ ጎኒ ከባብያዊ ጽሬት፣ ጎዳእቲ ልምድታትን ሳዕቤናቱን ንምውጋድ ተታሒዙ ኣብ ዘሎ ናይ ግዜ ገደብ ንምርግጋጹ፣ ምስ መሻርኽቲ ኣካላት ብምትሕብባር ሓያል ጻዕሪ ይካየድ ምህላዉ እውን ኣብሪሃ። ወኪል ማዕከን ህጻናት ውድብ ሕቡራት ሃገራት ኣብ ኤርትራ ሚስ ሻሂን ሊኖፈር ብወገና ኣብ ዘስምዐቶ መደረ፣ ንኣገዳስነትን ተጠቃምነትን ዓይኒ ምድሪ ኣብ ጥዕና ብምብራህ፣ እቲ ወፍሪ ኣብ ኤርትራ ኣተባባዒ ውጽኢት ተረኺብዎ ከም ዘሎ ሓቢራ። ኣብቲ ዓውደ ዘተ ንገስጋስ ኮም ዝመርሖ ሓበራዊ ጽሬት ኣብ ሽዱሽቲኡ ዞባታት መሰላት ኣደን ህጻንን፣ ከምኡውን ምውጋድ ክሽቦ ደቂ ኣንስትዮን መርዓ ትሕቲ ዕድመን ዝኣመሰሉ ጎዳእቲ ልምድታት ሰፊሕ መግለጺ ብወከልቲ ሚኒስትሪ ጥዕና ኣብ ዞባታት ተዋሂቡን ርእይቶታት ቀሪቡን። ተሳተፍቲ ኣብ ትግባረ ናይቲ ዝተዘተየሉ መደባት ዝነበሩ ሕጽረታትን ናይ መጻኢ መደባትን ድሕሪ ምዝታይ ውሳኔታትን ለበዋታትን ኣሕሊፎም። ሚኒስትሪ ሕርሻ ንጥፈታት ምርባሕ ደርሁ ኣብ ዞባ ደቡባዊ ቀይሕ ባሕሪ ዘተባብዕ ውጽኢት ይርከቦ ከም ዘሎ ሓቢሩ። ሓላፊ ጨንፈር ሃብቲ እንስሳ ኣብ ዞባ ደቡባዊ ቀይሕ ባሕሪ ኣቶ ሃብተማርያም ኣብርሃም ኣብ ዝሃቦ ሓበሬታ፣ ኣብቲ ዞባ ካብ መወዳእታ ወርሒ 2020 ጀሚሩ ንሰለስተ ዙርያ ብዝተኻየደ ጨቓዊት ናይ ምዕዳል መደብ ብጠቕላላ ኣስታት 25,000 ሓደ ወርሒ ዝዕድሚኤን ጨቓዊት ንልዕሊ 1,100 ተጠቀምቲ ከም እተዓደላ ኣብሪሁ። እተን ኣብ ቀዳማይ ዙርያ ኣብ ሰለስተ ንኡሳን ዞባታት ዝተዓደላ ጨቓዊት ኣብ ደረጃ ምፍራይ እንቋቑሖ በጺሐን ምህላወንን ኣብ ጽቡቕ ኩነታት ከም ዘለዋን ወሲኹ ኣረዲኡ። ኣቶ ሃብተማርያም ኣብ መወዳእታ ሓረስቶት መግቢ ደርሁ ኣብ ናይ ዛሕሊ እዋን ክኽዝኑ፣ ቀጠልያ መግቢ ድማ ኣብ ከባቢኦም ብምዝራእ ከዳልዉ ተላብዮም። ተጠቀምቲ ናይዚ መደብ ብግድኦም ዝተዓደላ ጨቓዊት ኣብ መነባብሮኦም ዓቢ ለውጢ ከም ዘምጽኣሎም ብምጥቃስ፣ ኣብ ገማግም ባሕሪ ዝርከቡ ወዚፍ ዝተባህሉ ንኣሽቱ ዓሳታት ኣብ መግቢ ደርሁ ወሳኒ ተራ ይጻወቱ ከም ዘለዉ ገሊጾም። ብማሕበር ምትሕግጋዝ ስምረት ዝፍለጣ ደቂ ኣንስትዮ ኣባላት ውሽጣዊ ጉዳያት ነበር ኣብ መወከሲ ሆስፒታል ዞባ ደቡብ መንደፈራ ተዓቒበን ግቡእ ክንክን ዝግበረለን ዘሎ ሕሙማት ፊስቱላ ብ5 ግንቦት ብምብጻሕ ዋጋ ኣስታት 10,000 ናቕፋ ኣልባሳትን ናውቲ ጽሬትን ሓገዝ ኣበርኪተን። ኣደ መንበርቲ ማሕበር ሜጀር ኣብርሃጽዮን ወልደ ፊሊጶስ ኣብ ዝሃበቶ ሓበሬታ፣ ንሕሙማት ፊስቱላ ምብጻሕን ምሕጋዝን ብዘይካቲ ንግዳያት ዝህቦ ሞራላዊ ምትብባዕ፣ ንበጻሕቲ እውን ሕልናዊ ዕግበት ዝፈጥር ምዃኑ ብምግንዛብ ነቲ ተበግሶ ከም ዝወሰዳ ሓቢራ። ክኢላ መወልዳን ዶክተር ሃብተ ሃይለ መለኮት ብወገኑ፣ ህልው ኩነታት ግዳያት ፊስቱላን ንምፍዋሰን ዝግበር ዘሎ ጻዕርን ውጽኢቱን ድሕሪ ምዝርዛር፣ ብበጻሕቲ ናብቲ ማእከል ዝግበር ሞራላውን ንዋታውን ሓገዛት ኣብ ምፍዋስተን ግዳያት እወታዊ ተራ ከም ዘለዎ ኣረዲኡ። እተን በጻሕቲ ኣብቲ መወከሲ ሆስፒታል ዝካየድ ንጥፈታት መወልዳንን ክንክን ህጻናትን ተዓዚበን ብሰብ ሞያ መብርሂ ተዋሂብወን። ምስ ግዳያት ፊስቱላ ድማ ተዘናጊዐን። ስዒቡ ዝቐርብ ዜና ወጻኢ ንምክትታልኩም ደጊምና ብኽብሪ ንዕድም። ብቻይናዊ ኩባንያ መፍረ መድሃኒት ሲኖፋርም ዝማዕበለ ክታበት ጸረ ኮሮና ቫይረስ ብናይ ህጹጽ እዋን ፍቓድ ኣብ ኣገልግሎት ክውዕል ካብ ውድብ ጥዕና ዓለም ወግዓዊ ፍቓድ ረኺቡ። እቲ ክታበት ኣቐዲሙ ኣብ ቻይናን ካልኦት ሃገራትን ክወሃብ እኳ እንተጸንሐ፣ ካብቲ ውድብ ግን ወግዓዊ ተቐባልነት ከይረኸበ እዩ ጸኒሑ። ክታበት ሲኖፋርም ካብ ሃገራት ምዕራብ ወጻኢ ዝፈረየን ካብ ውድብ ጥዕና ዓለም ፍቓድ ዝረኸበን ናይ መጀመርታ ክታበት ኮሮና ቫይረስ ኮይኑ ኣሎ። ብቻይናዊ ኩባንያ ሲኖቫክ ከምኡውን ብሩስያ ዝማዕበለ ስፑትኒክ 5 ክታበታት ጸረ ኮሮና ቫይረስ ኣብ ቀረባ እዋን ካብ ውድብ ጥዕና ዓለም ፍቓድ ክረክብ ትጽቢት ኣሎ። እዚ ብውድብ ጥዕና ዓለም ዝወሃብ ፍቓድ ንውሕስነትን ብቕዓትን ናይቶም ዝፈርዩ ክታበታት ዘረጋግጽ ኮይኑ፣ ተቖጻጸርቲ ትካላት ነቲ ክታበት ኣብ ተጠቃምነት ከውዕል ኣብ ዝህብዎ ፍቓድ ዓቢ ደገፍ ምዃኑ እዩ ዝግለጽ። ውድብ ጥዕና ዓለም ብትካላት መፍረ መድሃኒት ፋይዘር፣ ኣስትራዜኒካ፣ ጆንሰን ኤንድ ጆንሰን፣ ሞደርናን ዝፈረየ ክታበት ጸረ ኮሮና ቫይረስ ጥራይ ወግዓዊ ፍቓድ ሂቡ ምጽንሑ ይፍለጥ። ኣብ ከተማ ኢየሩሳሌም ኣብ መንጎ ፍልስጤማውያን ሰልፈኛታትን ኣባላት ጸጥታ እስራኤልን ዝተወልዐ ግጭት ትማሊ 7 ግንቦት ብዝሰፍሐ መልክዑ ከም ዝቐጸለ ካብቲ ከባቢ ዝተፈነወ ዜና ኣረዲኡ። በቲ ኣብ ከባቢ መስጊድ ኣልኣቕሳ ዝተወልዐ ግጭት ካብ ክልቲኦም ወገናት ኣስታት 190 ከም ዝቖሰሉ ተሓቢሩ። እቲ ግጭት ገና ብዘይምህድኡ እቲ ክሳራታት ብተዓጻጻፊ ከይዛይድ ነቲ ኩነታት ብቐረባ ዝከታተሉ ወገናት ስግኣቶም ይገልጹ። ብዘይካዚ ሓይልታት ጸጥታ እስራኤል ኣብቲ ግጭት ዓሰርተታት ሰልፈኛታት ፍልስጤም ኣብ ትሕቲ ቀይዲ ከም ዘእተዉ ተፈሊጡ ኣሎ። ኣብ መንጎ ንምስራሕ ሰፈራታት ኣይሁድ ዝቃወሙ ፍልስጤማውያን ሰልፈኛታትን ሓይልታት ጸጥታ እስራኤልን ግጭት ክውላዕ እዚ ናይ ፈለማ ከም ዘይኮነ ዘመልከቱ ጸብጻባት፣ ብሰንኩ ህይወት ብዙሓት ሰባት ከም ዝጠፍእ የረድኡ። እስራኤል ነቲ ኣብ ምዕራባዊ ገማግም ክትሃንጾ ሰፈራታት በብእዋኑ ተስፍሖ ብምህላዋ፣ ተቓውሞ ፍልስጤማውያን እናወሰኸ ክመጽእ ከም ዝጸንሐ ይፍለጥ። እስራኤል ኣብቲ ቅድሚ 50 ዓመታት ብውግእ ጎቢጣ ዝሓዘቶ ከባቢ ልዕሊ 600,000 ዜጋታት ኣስፊራ ከም ዘላ ይግለጽ። ኣብ ኣፍጋኒስታን ኣብ ዝሓለፈ 5 ዓመታት ብደብዳብ ነፈርቲ ካብ ዝተቐትሉ ግዳያት እቶም 40 ሚእታዊት ቆልዑ ምዃኖም ጸብጻባት ውድብ ሕቡራት ሃገራት ኣፍሊጦም። ብመሰረት እቶም ጸብጻባት ካብ 2016 ክሳብ 2020 ብዝተኻየደ ደብዳብ ብጠቕላላ ኣስታት 3980 ሰላማውያን ሰባት ከም እተቐትሉ፣ ካብዚኦም እቶም 1600 ቆልዑ ምዃኖም ተፈሊጡ። ሰላማውያን ሰባት ቀንዲ ግዳያት ናይቲ ንጣሊባን ንምድምሳስ ኣብ ኣፍጋኒስታን ዝካየድ ዘሎ ደብዳብ ኮይኖም ከም ዘለዉ ነቲ ኩነታት ብቐረባ ዝከታተሉ ወገናት ክሕብሩ ጸኒሖም እዮም። ብሰንኪ'ቲ ካብ 2001 ኣብ ኣፍጋኒስታን ዝካየድ ዘሎ ግዳማዊ ወተሃደራዊ ምትእትታው፣ ጸጥታዊ ኩነታት እታ ሃገር ናብ ዝተሓተ ደረጅኡ ወሪዱ ከም ዘሎ ናይ ቀረባ ተዓዘብቲ ይጠቕሱ። መንግስቲ ጃፓን ለበዳ ኮቪድ-19 ንምክልኻል ኣብ ከተማ ቶኪዮን ካልኦት ሰለስተ ምምሕዳራት ከባብን ዝኣወጆ ህጹጽ ናይ እዋን ሓደጋ ድንጋገ ክሳብ ምዝዛም ናይዚ ወርሒ ከም ዘናውሖ ኣፍሊጡ። ዞባታት ኣይቺን ፉኩዎካን እውን ኣብቲ ተረርቲ ናይ ምንቅስቓስ እገዳታትን ቅጥዕታት ማሕበራዊ ምርሕሓቕን ዝሓዘለ ኣዋጅ ከም ዝጽንበራ ዝሓበረ መንግስቲ ጃፓን፣ ንዛይዱ ዘሎ መጠን መልከፍቲ ኮቪድ-19 ኣብ ትሕቲ ቁጽጽር ንምውዓል ኣገዳሲ ምዃኑ ኣተሓሳሲቡ። መንግስቲ ጃፓን ነዚ ስጉምቲ ከም ዝወስድ ዝሕብር ዘሎ፣ ከተማ ቶኪዮ እተእንግዶ ውድድር ኦሎምፒክ 2021 ብወግዒ ክጅመር ክልተ ወርሒ ጥራይ ተሪፍዎ ኣብ ዘለወሉ ብምዃኑ፣ ነቲ ውድድራት ብኣሉታ ከይጸልዎ ዘስግእ ምዃኑ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ ዘለዉ። እንተኾነ ግን፣ መንግስቲ ጃፓንን ኣህጉራዊ ኮሚቴ ኦሎምፒክን እቲ ውድድር ብዝተወጠነሉ ከም ዝካየድ እዮም ኣፍሊጦም ዘለዉ። ተኣዊጁ ዘሎ ህጹጽ ናይ እዋን ሓደጋ ድንጋገ ንምክልኻል ለበዳ ኮቪድ-19፣ ሽግ ኦሎምፒክ ኣብ መላእ እታ ሃገር ንእትገብሮ ጉዕዞ ኣሰናኺልዎ ከም ዝርከብ እየን ማዕከናት ዜና ጃፓን ዘጋውሓ ዘለዋ። ቀዳማይ ክፋል ናይቲ ቻይና ኣብ 2021 ግቡእ ስርሑ ክጅምር ወጢና ትሃንጾ ዘላ ጠፈራዊ መደበር ጸይሩ ዝተጓዕዘ መንኮርኮር ኣብ ዝኾነ እዋን ናብ ምድሪ ብምውዳቕ ሓደጋ ከየውርድ ስግኣት ከም እተፈጥረ ብማዕከናት ዜና ምዕራብ ንዝተዋህበ መግለጺ ክኢላታት ጠፈራዊ ምርምር ቻይና ነጺጎምዎ። እቶም ቻይናውያን ክኢላታት ነዚ መግለጺ ዘውጽኡ፣ ጸሓፊ ምክልኻል ኣሜሪካ ሎይድ ኣውስቲን፣ እቲ መንኮርኮር ኣብ መሬት ኣብ ዝወድቀሉ ሓደጋ ከየውርድ ብዛዕባ ክውሰድ ዝኽእል ስጉምታት ኣመልኪቱ ድሕሪ ዝሃቦ መግለጺ እዩ። እቲ ላዕለዋይ በዓል መዚ ምክልኻል ኣሜሪካ ኣብ መግለጺኡ፣ ነቲ መንኮርኮር ብሚሳይል ወቒዕካ ንምብርዑ ዝብል ሓሳባት ብወገን ሃገሩ ከም ዘየለ ብምጥቃስ፣ ዘሎ ግምታት ከም ዘነጽሮ ኣብ ዝመጽእ ቀዳመ ሰንበት ኣብ ውቅያኖሳት ክወድቕ ከም ዝኾነ እዩ ሓቢሩ። እንተኾነ ግን፣ ቻይናውያን ክኢላታት ጠፈራዊ ምርምር እቲ ዘሎ ኩነታት ካብቲ ብማዕከናት ዜና ሃገራት ምዕራብ ዘጋውሕኦ ዘለዋ ኣዝዩ ዝፈኾሰ ምዃኑን ክሳብ ክንድኡ ኣስጋኢ ከም ዘይኮነን እዮም ገሊጾም። እቲ ብ29 ሚያዝያ ናብ ህዋ ዝተወንጨፈ መንኮርኮር ነቲ ኣባላት ዝቕመጥሉ ቀዳማይ ክፋል ጠፈራዊ መደበር ቻይና ኣብ ግቡእ ቦትኡ ድሕሪ ምብጽሑ እዩ ካብ ቁጽጽር ወጻኢ ኮይኑ ከም ዘሎ ዝሕበር ዘሎ። ቻይና ክትሃንጾ ጀሚራ ዘላ ጠፈራዊ መደበር ብጠቕላላ ኣስታት 66 ቶን ክብደት ከም ዝህልዎን ን10 ዓመታት ከም ዘገልግልን ክኢላታት ጠፈር ምርምር ቻይና ሓቢሮም ኣለዉ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ብኽብሪ ዕድም።